ምናልባት ኣብዚ ካብቶም ዝሰምዑና ዘለዉ ሰባት ምንም ምልዛብ ወይ ኮሚኒኬት ምግባር ዝሰኣኑ ሰብ ሓዳር እንተትህሉ፣ ክሳዕ በቃ እቲ ኮሚኒኬሽን ሲ፣ እቲ ምልዛቦም ሲ በቃ ዳርጋ ዘየለ ዝኸውን፣ ወላ ንዓ እንዶ እዚ ንዓ ንመሃር፣ ንዓ ወላ ንስማዕ፣ ወላ ከምዚ ጌርና መጽሓፍቲ ነንብብ፣ ንዓ ምንም ዘይብሎም ዓይነት ሞት ሓዳር እንድሕር ጽቡቕ ዘየለ፣ እንታይ ይገብሩ ይግብኦም? ወይ እንታይ ትግበር ንሳ፣ ወይ እሱ እንታይ ይግበር? እታ ክፍትሽዋ ዘለዎም ብዛዕባ እተን ዝበልናየን፣ እተን ሰለስተ ሲ እየን። እተን ናይ መጀመርያ ሲ ናይታ ክርስቶስ ትብል ሲ ዘለዎም ምንጮምስ ናይ ብሓቂ ካብኡ ረኽቡ ኣለዉ ድዮም? ንዕኡ ክስታይ ክገብሩ ክፍትሽዋ ክድሊ እዩ። ክንዲ ምንታይ ከኒ ኮሚትመንት ኣለዎም፣ ክንዲ ምንታይ ከ ተወፋይነት ኣለዎም፣ ነቲ ሓዳር ከኣኒ ንዕኡ እውን ክፍትሽዎ ክድሊ እዩ ማለት እዩ። ንዑ ክልቲኡ እንድሕር ደኣ ሃዲኦም በይኖም ኮይኖም ምስ ዝርእይዎ፣ እንድሕር ጉድለታት ኣለዎ እንድሕር ደኣ ከሎ ኮይኑ ከኣኒ ንሳቶም ንዕኡ ክስታይ ክገብርዎ ክፈትሕዎ ይግባእ ኢለ ይሓስብ። እንድሕር ከምዚ ብፍጹም ዝነሃረ ወይ ገለ ነገር እንድሕር ኣሎ፣ ድሌት ኣለዎም ንምዝርራብ፣ ግን ዓቕሚ ከኣ ስኢኖም ኦረዲ ተቆሳሲሉ፣ ኣዝዩ ተቆሳሲሉ ኣሎ እንድሕር ደኣ ኮይኑ፣ I would say ንናብኡ በጺሑ እንድሕር ደኣ ኮይኑ እንተኾይኑ፣ ሜይቢ ካልእ ሳልሳይ፣ ንምንታይ እዚ እንብሎ ዘለና ስኒ ኣብ ግዜ ሰላም እዩ ክዓይ ዝኽእል። እንደን ኣብ ግዜ ሰላም ልክዕ ከምዚ ማኪና ምዝዋር ስኒ ኣብ ህድእ ዝበለ ጽርግያ ከይድካ ክትለማመዶ ዘለካ እሞ ኦረዲ ኣብ ትራፊክ ኣቲና እንዲና እሞ ንዘውሮ ዶ ዓይነት እዩ ክኸውን ማለት እዩ። ኣብ ከምኡ እንድሕር ኣሎ ተኾይኑ ግን ኣትሊስት ኣነስኒ ሳልሳይ ኣካል እንተዝመጽእ፣ ኣብኡ ኦረዲ ምልምማድ ዝበሃል ነገር የለን። ሳልሳይ ኣካል መጺኡ፣ እቲ ግን እቲ ኮሚትመንትን እቲ ምስ ክርስቶስ ዘለዎ እቲ ምንጮምስ ናይ ብሓቂ እቲ ዝዓበየ ስእሊ ኣለዎም ድዩ? እቲ ናብራ ክነብርዎ ከለዉ ስኒ ከምዚ ንምሳሌ ስኒ ንዓይ ናይ ብሓቂ ዝሓገዘኒ ስኒ ክገብር ከለኹ፣ ገለ ነገር ክገብር ከለኹ ይሃልኽ፣ ይደክም፣ ይደክም። እዚ ስኒ ክብሪ ኣብ ጥራሕ እገብሮ ኣለኹ ክብል ከለኹ ቀልጢፉ ይወለል ዝብል። ንምንታይ? እቲ ግብረ መልሲ እውን ስለ ዘየለ፣ በቲ ኦረዲ ከም ጎዳኢ ተጎዳእቲ ንጓዳዳእ ስለ ዘለና ክልቴና ቀልጢፉ እዩ ሓይልኻ ክስታይ ዝገብር። ስለዚ እቲ ክልቲኦም ሰብኣይ ወይ ሰበይቶም ስኒ እቲ ዝዓበየ ስእሊ ኣለዎም ድዩ? ናይ ብሓቂ እቲ ዝዓበየ ስእሊ ካብ ክብሪ ኣብ ዝዓበየ እሪኦ ኣለኹ ዶ? እቲ ዝገብሮ ዘለኹ ስኒ ንዕኡ እዩ። ዋላ እኳ ግብረ መልሲ ከምቲ ዝግብኣኒ እንተዘይገበረ፣ ዋላ እኳ ጎዳኢ እንተኾነ ሲ ነቲ ዝለዓበየ ይገብሮ ኣለኹ ዝብል ንዕኡ ነቲ ፐርስፐክቲቭ ክዕርይዎ፣ እንዘን እቲ ኮሚትመንት ዘለዎም ተወፋይነት ከስካዕ ሞት እዚ ነገር እዚ ስጋዕ ሞት ስኒ ልበይሲ ከመይ ኮን ህሉ ኸውን? እቲ ኣብ ቅድሚ ሰባት ኣብ ስድራ ዝበልክዎ እቲ ኩሉ ሰብ ክስታይ ክብል ከሎ ስኒ ኣለኹ ድየ ኣብኡ ኢሉ ነዚአን ክልተ ዓንዲ ንብለን ዘለና ንዐአን ክስታይ በይኑ ኮፍ ኢሉ ወይ በይና ኮፍ ኢላ ክትፍትሻ ሲ ከድልያ ንኽእል ኢለ ይሓስብ። ብድሕሪኡ ግን እንድሕር ደኣ እቲ ከምቲ ዝበልክዎስ ተተፋኒኑ እንድሕር ኣሎ እንተኾይኑ ሳልሳይ ሰብ ክኣቱ ኣለዎ እዩ። ሳልሳይ ሰብ ከድልየ ኣብዚ ኩነታት ከምዚ ዝበልክዮ ኣብተን ቀዳሞት ምስ ተዋህባ እታ ሳልሰይቲ ሕጂ እዩ እቲ ኣገዳስነት ናይ ሓጋዚ ወይ ድማ ቴራፒስት ወይ ካውንስለር ዝመጽእ ዳኒ ሓወይ። ካውንስለርስ ዝበዝሕ ግዜ ከምዚ ምጽእ ኢሎም ሲ ነቲ ሓዳር ግጥም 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 ኣቢሎም ኣብ ፈተታሕ ኣቢሎም ኣእቱ ኣእቱ ዘብልዎ ኮይኑ ዝርድኦ ብዙሕ ሰብ ኣሎ ምሻሎ። ምጽእ ኢልካስ ማጂክ ክትገብረሉ ትደሊ። ኖ ኖ፣ ናይ ካውንስለር ወይ ናይ ቴራፒስት ስራሕ እንታይ እያ እተን ቀንዲ ኣብቲ ዘረባኻ ካብቲ ትዛረቦ ዘረባ ሲ እቲ ጭብጥታት እቲ ሓሳባትካ ስለምንታይ ናብቲ ውሳኔታት እንታይ እንታይ ናብቲ ውሳኔ ኣብፂሑካ ኣብ ኣተሓሳስባኻ ነተሓሳስባኻስ ባዕልኻ ተመሊስካ ምእንቲ ከተንብቦ እዮም ዝሕግዙኻ። እቲ ኩሉ ነገር ግን ምሳኻ እዩ ዘሎ። ሕጂ ኣብ ኮሚኒኬሽን ድማ ተራ ኣማኸርቲ፣ መዛኑ ኣማኸርቲ ክኾኑ ይኽእሉ። ኮታ ነቲ ሓዳር በስት ኢንተረስት ዘለዎም ክውግኑ ዘይክእሉ ማለት እዩ። ንክልቴኻ ሲ ነቲ ሓዳር ሲ ዝበለፀ ረብሓ ኣለዎም ትብሎም ሰባት ከተእቱ ፅቡቅ እዩ። ምክንያቱ ከምቲ ዝበልናዮ ድፍን ክብለካ ክእል። ኮነ ኢላ ገዲፋትኒ ወፅያ እንተ ደኣ ይብለካ ኣሎ ኮይኑ ሓደ ሰብ ካልእ ሰብ ኣድልዮ እሱ ኦልሬዲ እሳ እዩ ዝሪኣ ዘሎ። ኮነ ኢላ ንዓይ ምስ ረኣየት ወፅያ ኢሉ እዩ ዝሓስብ ዘሎ። ምናልባት እውን ደድሕሪኡ ምስ ሰዓበት እኮ ብድሕሪኡ ደድሕሪኣ ምስ ሰዓበ እኮ ተቓፂሉ እኮ እዩ እቲ ኩነታት። ደድሕሪኣ ስዒቡ ገለ ምስ ተዛረባ ክትምልሰሉ እያ ርኢኻ ኣይበልኩን ዶ እዩ ክብል ማለት እዩ። ካልእ ሰብ መፂ ግን ብደገ ካልእ ፐርስፐክቲቭ ሒዙ እዛ ከምዚኣ ዝኾነት ሲ እስከ ንምንታይ ኢኻ ናብ ከምዚ ወሲንካ? እንታይ ኢኻ ትሓስብ ነርካ ሽዑ? እቲ ትሓስቦ ዝነበርካ ከም ምስቲ ጭቡጥ ይኸይድ ድዩ? ስለዚ እዚስ ናብዚ ዘምርሓካ ሲ እንታይ እንታይ ረቋሒታት ስለ ዝጎደሎ ኢልካ ትሓስብ? ንብድሕሪ ሕጂ ኸ ክትገብሮ ከለኻ እንታይ ከተተኣታቱ ኣለካ? ኮታ ነቲ ተሓሳስባኻ ሲ ሪፍለክት ገይሩስ ንስኻ ከም ትውንኖ ገይሩ ክበካ ከሎ፣ ወይ ድማ ክበካ ዝኽእል ሰብ ንረብሓ እቲ ሓዳርካ ክስታይ ዝገብር ከይዱ ንካልኦት ክፃወተሉን ክዛረበሉን ዘይውዕል ብምስጢር ምዕቃብ እሙን ዝኾነ ንረብሓ እቲ ሓዳር እቲ ዝጠቅም ከትርጉመልካ ከዓ ዝኽእል ምሳኻ ኮይኑ ዋ ጓልዛ ገለመለ እንዳበለ ምሳኻ ኮይኑ ዝፃረፋ ወይ ክስታይ ዝገብራ ዘይኮነስ ነቲ ትብሎ ዘለኻስ ክትርጉመልካ ዝኽእል ንረብሓ እቲ ክስታይ ከዓ ከርእየካ ዝኽእል ሰብ ከድሊ እዩ። ናይ ብዙሕ ዓመት ተመክሮታት ኣለኩም። ምስኡ ድማ እቲ ትምህርቲ እውን ብዙሕ ይጠቅም እዩ። ሕጂ ንህዝብና ክጠቅም ናይ ሓቂ እዚኣ ከምዚኣ ጌራሲ ሓዳርና ክትፅብቕ ጌራታ ትብሎ ናይ ባዕልኩም ከምዚ ጀሚርኩሞ ዘለኹም ናይ ባዕልኩም ተመክሮ ወይ ከምዚኣ ድማ ተጋጊና ትብሎ ነገር ገለ ነገር ተተካፍሉና ክጠቕመና ንዓና ዝኽእል ከመይ ደስ ምበለኒ። ዳኒ ሓወይ ንዓይ ኣብ ሓሳበይ ዘላ ማለት እዩ። ኣብቲ መጀመርያ፣ ናይ ሓዳርና ዝነበረ ስኒ፣ ገለ ሽግር ከጓንፈና ከሎ ከምዚ ልክዕ ከምዚ ትገብሮ ክጠፋእካ ከሎ ልክዕ ትንፋስካ ትዕበስ ዘለኻ እዩ ዝመስለካ፣ ነይሩ። ሕጂ እንታይ ይገብር ነይረ ኣነ ካብታ ዝተጋገኽዋ፣ ነገር ስኒ፣ ንኽብረ ኣብስ እቲ ዝደልዮ መታን ክገብር ስኒ፣ ትሪገር ዝገብሮ ዘሕርቆ ነገር ይገብር። ላይክ ወይ ከምዚ ሂሚሌት ዝገብሮ ንምሳሌ ወይ ከምዚ፣ ብኸምኡ ስኒ፣ ነቲ ኣነ ዝደልዮ ነገር ክገብር። ሕጂ ንምሳሌ ብኤግዛምፕል ክነግረካ እንተኮይነ ሲ፣ ሓንቲ መዓልቲ ምስ ተኻረና በቃ ከምዚ መፍትሒ ስኢናሉ ማለት እዩ እቲ ኩራና። ሽዑ እንታይ ኢለዮ፣ ንሓደ ሰብ ክነግሮ እየ ኢለዮ። ማለት ክብሪ ከምዚ ገይርኒ ዘይኮነስ እንታይ ተማኸረና ኢሉ ክነግሮ እየ። ኣብ ከምዚ ከም እንታይ ተማኸረኒ ከም ተሕርቆ ፈሊጠ። ንዕኡ እቲ ንመፍትሒ ኢለ ኣይኮንኩን። ፍጹም ንመፍትሒ ኢለ ኣይኮንኩን። ግን ንኽብሪ ኣብ ተሕርቆ እያ ኢለ ኣብ ቅድሚኡ ኮይነ ቴሌፎን ደዊለ። እንታይ መስለካ ከምዚ ኮይነ ከምዚ ክብሪ ኣብ ኣኸሪኒ ገለ እውን እኮ ይበልኮን። ከምዚ ተሸጊረ ኣለኹ፣ ተጨኒቀ ኣለኹ፣ እንታይ ትሕግዘኒ ኣብ ቅድሚ ክብሪ ኣብ ከምኡ ኢለ ማለት ጅምር ኣቢለ እታ ዘረባ ንደገ ውፅእ ኢለ ቀፂለ እያ ማለት እዩ። ሕጂ፣ ነዚ ማለት ኣይተባብዖን እዩ። ንኸይገብር እዩ ከማን ክስታይ ዝገብሮ፣ ከሕርቆ እዩ። ምሽ ኣሎ ከምዚ ሰብኣይ ኩሉ ግዜ ንሰበይቱ ገለ ክትኾን ከላ ክድግፋ እዩ ዝደሊ። ልክዕ ኣብታ ክስታይስ ንኻልእ ሰብ ከም ደጋፊ፣ ንስኻ ሲ ደጋፊ ኣይኮንካ ዓይነት ኢለ ሲ ክወፅእ ከለኹ፣ ከምኡ ገብር ነይረ። That's my confession. And then፣ ምንም ናብ ወላ ሓደ ክሕርቆ እዩ፣ ክኽርዮ እዩ፣ መሊሱ እዩ ዝገድድ። መሊሱ እዩ ክስታይ ዘቆስሎ ነቲ ክስታይ ማለት። ሽዑ ድሓር ግን፣ ካብቲ ድሓር ምስ ዝተምሃርክዎ ነገር ግን እንታይ ይገብር? ወይ ንክብሪ ኣብ ብጣዕሚ ዘኽብሮ ኣለዎ ሰብ፣ ብጣዕሚ ዘኽብሮ፣ ብኩለንትንኡ ዘኽብሮ ሰብ ኣለዎ። ሕጂ፣ ንዕኡ እየ ዝዛረቦ። ንዕኡ ገለ ክኾን ከለኹ ሲ ኖት ከምዚ ገይሩኒ፣ እዚ ከምዚ ምረት ዘለዎ ዘይኮነ ሲ እዚኣ ነገር ሲ ከምዚኣ ትኸውን ኣላ። ክብሪ ኣብ ከዓ ዝርድኦ ዘሎ ኣይመስለንን ዓይነት። ሕጅስ ዋላ ክብሪ ኣብ ከም ሳልሳይ ኣካል መፂኡ ክሰምዓና ዝኽእል እሞ ዘይሃስዮ ዓይነት ከም ዘለዎ ዝርድኦስ ኣይመስለንን። እንታይ ትመኽረኒ? ወይ ከዓ ንክብሪ ኣብ ተረኺብካዮ ከዓ ሲ ክትሕግዞ ኣትሊስት ነቲ ሓሳበይ ነቲ ዝብሎ ዘሎስ ክርድኦስ ክትሕግዞ ዝብል ኢለ ስን ደው ኢለ የዕልሎ ማለት እዩ። ብከምዚ ብኔጌቲቭ ነገር ዘይኮነ ሲ ከም ዘላታ ከምዚኣ ገይረ የዕልሎ። And then ብዙሕ ደጋፊ ኮይኑ ረኺበ እየ። ቀዳማይ ኣነ ስለ ዝዛረቦ ዘለኹ፣ ንመፍትሒ ዝዛረቦ ስለ ዘለኹ ዝፈኹሰኒ ነገር ኣሎ። ኣብቲ ክስታይ ማለት እዩ። And then፣ ካልእ ከዓኒ ዋላ ንክብሪ ክስታይ፣ ሜንሽን ከምዚ ገይሩ ከይበልኩ ከም ኣርእስቲ ንዝኾነ ሰብ ጥራሕ ሲ እንታይ መስለካ ከምዚ ኮይኑ ገለ ኢልካ የዕልለሉ ማለት እዩ። ብሓፈሻ ማለት እዩ። እዚ ነገር እዚ ብጣዕሚ ጠቒሙኒ። እቲ ካልእ ድማኒ ንዓይ ዝረብሓኒ፣ ከም ረብሓ ዝጠቐመኒ ነገር ኮሚኒቲ እዩ፣ ከምዚ ሕብረተሰብ፣ ኣብ ማእከል ሕብረተሰብ ብዙሕ ግዜ ምንባር ብጣዕሚ እዩ ዝጠቕመካ። ላይክ ብዙሕ ሰብ ኣብ ገዛኻ መፂኡ ወይ ገለ ነገር ትዕድሞ፣ ገለ ፌሎውሺፕ ክትገብር ከለኻ ብጣዕሚ ሓጋዚ ኮይኑ ረኺቡ እየ። ሕጂ ሓደ ሓደ ግዜ ከምዚ እንዋጠር እሞኒ ዝምነየሉ ግዜ ኣሎ። ዋይ በዓል ክስቶ ጎረባብትና ገለ ኣለዎ ወይ ተዝመፁ ገለ ትብል እዩ። ሽዑ እቲ ሃዋህው ይቕይርዎ እዮም። እቲ ሻሂ ትሰቲ ገለ መለ፣ ዋላ እውን ኣይትዛረብን እኮ፣ ብቐጥታ እኮ ኣይትዛረብን ኣለኻ እኮ፣ ግን ኣትሊስት ምስኣቶም ትዛረብ፣ እንደን እቲ ነቲ ወጥርታትካ ስኒ ብጣዕሚ እዮም ዘዝለቕዎ ማለት እዩ። ሽዑ ድሓረይ ናብ መፍትሒ ክትመፅእ ትኽእል ኢኻ። እዚኣ ከዓኒ ካብተን ንገብራ ነርና ኢና ካብ ኩሉ፣ ግን ክንምንታይ ትጠቕመኒ ከም ነበረት ብዙሕ ኣይርዳእላን እየ ነይረ እሞ፣ ኣይርዳእን እየ ነይረ። ሕጂ ግን ብጣዕሚ ንብዙሓት እውን ከተባብዕ ዝደሊ ኣብ ማእከል ኣሕዋትኩም ንበሩ። ሓዳር ስኒ it takes a community። ክልተ ሰባት ክነብርዎ ዝኽእሉ ነገር ሲ ኣይኮነን። ሕብረተሰብ ይደሊ እዩ። ኣብ ማእከል ሕብረተሰብ ሲ ምንባር ይደሊ እዩ እሞኒ፣ እዚአን ነገር ተማሃርኮን ኣለዋ ኣብ ሓዳር። እዋ፣ እቲ ሕብረት ኣካል ክስታይ እዩ። ንበይንኻ ተነፂልካ ክትነብር ቃል ኣምላኽ እውን ክስታይ ኣይገብሮን እዩ። ዋላ እቲ ናብራ እውን የርእየና እዩ ማለት እዩ። ተነፀለ ህይወት ቃልዕ እዩ ዝኸውን ንብዙሕ ዓይነት መጥቃዕቲ። ኣነ ተማሃርኮ፣ ባይዘወይ፣ ብዛዕባ እቲ ትብሎ ዘላ ሰብ ንደዋወል እንዲና። ሕጂ ክድውል ከሎ፣ "ኣርያም ከ ከመይ ኣላ?" ተኢሉኒ፣ "ዋ፣ ኣነስ ደሓን እየ ሓዲገያ፣ እንደ ዕስኻ ዝሰማዕካ ገለ ነገር" ኢልና ናብ ክስታይ ንገብሮ። ኤኒወይ፣ ብዝኾነ ኮይኑ ኣገዳሲት እየን። ክልተ ነገር ኣነ ተማሃርኩ ድማ፣ ኮሬም እንድሕር ሓሪቐ ስምዒተይ ክቆፃፀር ኣይክእልን እየ። ስለዚ ከዓ እቲ ቁጥዓ ኣምላኽ፣ ኩራ ሰብኣይ ሲ ፅድቂ ኣምላኽ ኣይምፅን እዩ ትብል ጥቕሲ ፅቡቅ ገይራ እያ ትርዳእኒ። እንተ ደኣ ተቆጢዐ እብርስ እየ። ተቆጢዐ ክፈትሖ ዝኽእል ነገር ከም ዘየለ ድማ ኣብ ዳሕራይ እናተማሃርኩ መፅየ ማለት እዩ። ስለዚ ክቁጣዕ ከለኹ ንነብሰይ ክግልል ካብቲ ኩነታት እናተማሃርኩ መፅየ ኣብ ሓዳር ማለት እዩ። ካብ ተቆጢዐ ናብቲ ኩነታት ክፈትሕ ወይ ኣብ ሓሳበይ ዘሎ ካብ ከፍስስ፣ ምክንያቱ ዋላ ብሳይንስ እንተ ደኣ ርኢኻዮ፣ እንተ ደኣ ኮሪኻ፣ እቲ ናይ ምምዝዛን ዓቕምና ካብ ናይ ሰብሲ ናብ ናይ ጋውና እዩ ዝወርድ ኢሎሞ። እቲ ሪዝን ኣውት ናይ ምግባር ዓቕምና ማለት እዩ። ኣነ ከዓ ብሩእ እየ ዘጋጥመኒ። ቁጣዕ ከለኹ ናብ ጋውና ገፀይ ሲ ክኸይድ ይኽእል እየ ማለት እዩ። ስለዚ እንታይ ተማሂረ? ትንፋስካ ምውሳድ፣ ዲፕ ብሬት ምግባር፣ ነቲ ኩነታት ሲ ካብቲ ቅድም ንስምዒተይ ክቆፃፀር፣ ንርእሰይ ክመልኽ ከም ዘለኒ፣ ሽዑ ንየ ብድሕሪኡ ነቲ ኩነታት ክፈትሕ ከም ዝኽእል። ሶ ቅድም ናብ ርእሰይ ክጥምት ጀሚረ ማለት እዩ። ገና ኣብቲ መስርሕ እየ ዘለኹ። እታ ካልኣይቲ ተዳናግር ዝነበረት ድማ እንታይ እያ? ኣብቲ እምሮይ ከምቲ ኩላትና ንሓስቦ፣ ኣርያምሲ ዳርጋ መቐፀልታ ናይ ኣደይ ኮይኑ ስማዓኒ። ማለት እንታይ እዩ? ኩሉ እቲ ኣብ ኣደይ ዝሪኦ ዝነበርኩ ቅቡልን ዘይቅቡልን ባህርያት ከይተረዳእኒ ብቁልዕነተይሲ ኣብ ኣርያም ተዘይረኺበዮስ ኣውቶማቲካሊ ገና ከም ኣደይ እኮ ኣይኮንኩን እኮ ኣይኮነን ዝብል ዘሎ፣ ግን ኣውቶማቲካሊ ኢሪቴት ገብረኒ ማለት እዩ። ኦልሬዲ ኮንዲሽንድ ኮይነ ኣለኹ ማለት እዩ። ኣደይ ኣደይ እያ፣ ኣርያም ግን ኣደይ ኣይኮነትን ኣዕብያታ። ንዓ ዘዕብየታ ካልእ ኣደ ኸ ኣለዋ። ሕጂ ተፃባኢ እውን እኮ ኣይኮነን፣ ተፃባኢ ባህርያት ኣይኮነን፣ ግን ልክዕ ከምቲ ኣነ ዝተፀበኽዎ ዓይነት ናይ ኣደ ናይ ሰበይቲ ዝኾነቶ ኣብቲ ኣብ ኣእምሮይ ፕሮግራም ዝኾነ ነገር ኮይኑ ምስ ዘይፀንዓ፣ ከምኡ ከዓ ንሳ ኣነ ዝዓበኽዎ ብምንታይ ክስታይ ትገብረኒ፣ በቲ ናይ ኣቦኣ ዝኾኖ ብኸምኡ ትዕቅነኒ እሞ ብዙሕ ግዜ ጎዲለ ወይ ድማ ካብቲ ዝተፀበየቶ ተኣልየ እፀንሓ ማለት እዩ። እዚኣ ከዓ ሓንቲ ካልእ ትምህርቲ እያ። ኣርያም ኣርያም እያ፣ ኣደይ ኣይኮነትን። ናይ ኣደይ ባህሪ ክህሉ ኣይኮነን ተመርዕያ። ነዛ ኣርያም እዚኣ ንዓኣ ከፍቅር እየ። ስለዚ ከምቲ እሳ ዝኾነቶ፣ ከምቲ እሳ ዝዓበየቶ፣ ነቲ እሳ ክትኮኖ ድማ ተፈጥረቶ። ከም ኣደይ ዘይኮነስ ከምቲ እሳ ክትኮኖ ዝተፈጥረቶ እቲ ዝበለፀ ፒክቸር ናይ ሰበይቲ ኣብቲ ዝለዓለ ደረጃ ናይቲ ክትበፅሖ ዘለዋ፣ ኣብቲ ኣምላኽ ዝደለያ ዝለዓለ ደረጃ ኣብኡ ንክትበፅሕ ከገልግላ እዩ ዕላማይ እምበር፣ ናብቲ ኣነ ዝደልያ ዓይነት ስእሊ ናይ ሰበይቲ ናብኡ ንክትበፅሕ ኣይኮነን እቲ ዕላማይ ከገልግላ። ስለዚ እዚ ኩሉ ግዜ ምስ ነብሰይ ክስታይ ዝገብሮ እዩ፣ ኩሉ ግዜ ዘዘክሮ እዩ። ኩሉ ግዜ ከዓ ኢሪቴሽነይ ኣብኡ ኮይኑ ረኽቦ። እናተዛረበ ከሎ ዝዘከርክዋ ስኒ፣ ዝተምሃርክዎ ኣብ መንገዲ ዝተምሃርክዎ ኣብዚ ጉዕዞ ናይ ሓዳር ስኒ፣ ከምዚ ክብሪ ዝበሎ፣ ክብሪ ምንባብ መፅሓፍ፣ ምስ ሰባት ምዕላል፣ እዚ ክስታይ ከምኡ ብጣዕሚ እዩ ዝፈቱ። And then ክኸእሎ ከዓ ማለት እዩ። ከምዚ ኣጋይሽ ክመፁ ከለዉ ኣነ ንፍዕቲ ኣይኮንኩን። ክብሪ ንፍዑ እሱ የዕልሎም፣ መስሕቆም፣ መፃወቶም፣ ገለ መለታት ገለ። ሕጂ ኣብኡ ብጣዕሚ ጉድለት ናተይ ሪኣ እንዴ። ሕጂ፣ ኣብ ምንታይ ግን ንክብሪ ይደልዮ ከዓኒ ከም ኣቦይሲ ከምዚ ሃንዲማን እዩ። ከምዚ ዝኾነ ነገር ክገብሮ ዕሪ ዕሪ የብሎ ወይ ገለ እንታት ከምኡ ዓይነት እዩ። ሕጂ ኣብኡ ይውሕደኒ ክብሪ ኣብ ማለት እዩ። ሕጂ እዚኣ ብጣዕሚ ክስታይ ትገብረኒ። ንዓይሲ ምኽኣላ እያ ዝስእል። ትሕርቐኒ። ግን ንርእሰይ ተረኣኽዋ፣ ኣነ ከዓ ተረኣኽዋ ግን ኣነ ከዓ ኣብ ክሽነ ስራሕ ትብለኒ፣ ኣብ ደገ ዝኾነ ነገር ዕሪ፣ ዋላ ማኪና እንተኮይኑ፣ ዋላ ገለ መለ ዕሪ፣ ከምዚ ገለ ተተባላሹስ፣ ገለ ገይረ፣ ገለ ገይረ ስኒ ክገብር ሲ ድሌት ኣለኒ። ሽዑ ድሓር እንታይ ተረዲኤ ስኒ፣ ለካ ኣምላኽ ስኒ ናብ ሓዳር ከምፅኣካ ከሎ ስኒ፣ ነቲ ናተይ ብርትዐ ከዓ ናቱ ብርትዐ። እቲ ንዓይ ዝሃበኒ ስኒ ንክብሪ ኣብ ሂብዎ። እቲ ኣባይ ዘሎ ብሉፅነት ሲ ንክብሪ ኣብ ዝተዋሃበ እዩ። ከምዚ ህያብ ሒዘ ዝመፃኹ ናብቲ ገዛ እዩ። ሕጂ እቲ ኣነ እቲ ኢሪቴት ዝገብረካ ከዓ፣ ዘሕርቐካ ከዓኒ your strength is your weakness ዝብልዎ ዓይነት ምሻ ኣሎ። እቲ ዘሕርቐኒ እቲ ኣነ ብሉፅነት ዘለኒ፣ እቲ ዝነፋዕክዎ ኣብ ክብሪ ኣብ ከይሪኦ ከለኹ እሱ እዩ ንዓይ ዘሕርቐኒ። ንምንታይ ኣነ ከምዚ እንዳገበርኩ ዓይነት እዩ ዝብል። ሕጂ ግን ኣብቲ ክስታይ ኣብቲ ጉዕዞ ምስ ተረኣኹስ ለካ እቲ ኣነ ተዋሃበኒ ስኒ ንክብሪ ኣብ እዩ ተዋሂቡ። ስለዚ ንዓይ ከም ተዋሃቢ ኮይኑ ንዕኡ እንታይ ኮይኑ ዘየምፅእ እንተኢለስ፣ ዋ ኣምላኽ ክሓተኒ ከሎስ፣ ዋ እቲ ባኸ ዘሎ እኮ ንዑ ሂበዮ እንተኢልካ ስኒ ትምልሶ መልሲ የለን። ከምኡ ከዓኒ እቲ ክብሪ ኣብ ዘለዎ ከዓ ሲ ንዓዩ ሕጂ እቲ ክሪኦ ከለኹ ስኒ ለካ ንሓድሕድካ እንዳተመላላእካ ገሊኡ ነገራት ስኒ፣ you know, I wish ክብሪ ኣብ ሕጂ ሃንዲማን ኮይኑ፣ ኣፈራሪሱ ኣብ ክስታይ ገይሩ ክሰርሕ፣ I wish ግን ገሊኡ እተን ንሓድሕድካ ከዓ ኮምፕሊመንት ምሻሎ ትምልኦ ነገር፣ ምናልባሽ ናተይ ሓላፍነት ክኸውን ክምልኦ ዝግባኣኒ ነገር ኢልካ እውን ክትሓልፎ ትኽእል I know። ነገር ብዙሕ። ሕጂ ህያብ ናይ ክሪስማስ ክትበኒ ከላ ቱል ቦክስ ገለ መለ እያ ትበኒ። ቁሩብ ተተተባባዕኩ። ብቐዳማይ ከዓ እስካላ ገዚኣ ስትሪኣ ኣለኻ፣ እዛ እስካላ ክብሪ ተዘርጊሓ እኮ ኒው ናብቲ ላዕሊ ናብ ሩፍ ትበፅሕ እኮ እያ ትሪኣ፣ ክትፅብቕ ምሽ ትብለኒ ኣላ። ኣነ ከዓ በምሮይ፣ ኣብ ላዕሊ እውን ዝድየብ ኣለካ ስራሕ እያ ትብለኒ ዘላ። I get it። ክብሪየ፣ ኣነ ኢደ እግሪ የብለይን። ካባይ መቸም ተሓይሽ ትኸውን ኢኻ። ብሓቂ። ኣነ ወላ ሓንቲ ዛፍ እያ ኣብ ገዛና ተዕርዮ ገለምታት እምበር ኣብ ብኢድካ ዝስራሕ ምንም ስለዚ፣ ታስካላ ሽጣ ኢኻ ወይ ግደፋ፣ ዳሕና ዓቐ። ኣብኡ ኣላ፣ ባቃ ኣብ ባኩ ኣላ፣ ከምዚኣ፣ ከምታ ኣብታ ሰፈራ ሓሊ ኣላ። ኣይረሳሓትን ምሽ? እዋ፣ ሓደ ግዜ ኣብ ገለ እውን ጠቒስያ ነይረ። እቲ ገዛ ተለቕሊቑ ሲ፣ ካልኣይ ግዜ ተለቕሊቑስ፣ ሽዑ ሳልሳይ ግዜ ድማ እዚ ከዓ ገለ ከድልየና ኣለዎ ገለ መልእኽት ኢላ ማለት እዩ። መን? ስኺ። ሽዑ፣ ዋ፣ ኣንቲ ተለቕሊቑ እንዲ እዚ እንታይ የድሊ ገለ መለ ኢለያ። ሕጂ ኣርያም ከዓ ከምዛ ዝበለትካ፣ እንተ ደኣ ክልቕለቕ ኣለዎ ኢላ እንተ ደኣ ሓሲባ እሞ ክሳይ ተገይራ፣ ሾፒንግ ገይራ ኣላ፣ ኩሉ እቲ ስፔዛ ገለስ ገይራቶ ኣላ። ሕጂ ወይ ሱቕ ኢልካ ክትርእያ ኢኻ ክትልቕልቕ ከላ፣ ወይ ክትሕግዝ ኢኻ። ወይ ድማ ክትልቕልቕ እዩ ዘለካ ማለት እዩ። ሕጂ ክልቕልቕ ከለኹ እቲ ጎረቤትና መፂኡ፣ ዋ፣ ኣንታ ክብረ፣ እዚ ገዛ ክንደይ ግዜ ኢኻ ትልቕልቖ ዘለኻ ገለ ኢሉኒ ማለት እዩ። ሱቕ ጥራይ በል፣ ኣነ ገዛ ኣይኮንኩን ዝልቕልቕ ዘለኹ፣ ሓዳረ እየ ዝልቕልቕ ዘለኹ ኢለ። ሕጂ ሲ ምእንቲ እቲ ዝዓበየ ስእሊ ክትብል፣ ሕጂ እቲ፣ እንታይ እዮም ዝብሎ? ካም ቱዋርድስ እዮም ዝብሎ። ዶክተር ጆን ጋትማን ዝበሃል ኣሎ፣ ንፉዕ ናይ ኮሚኒኬሽን ናይ ሓዳር ክስታይ። እቲ፣ ፍልልይካ፣ ፍልልይ ኣለና ምሽ? ሕጂ ነቲ ፍልልይና ንኣንጻር ክንጥቀመሉ ንኽእል ኢና። ሕጂ እንታይ ክንብል ንኽእል? ኣነ ከምዚ እየ፣ በቃ ኣነ እሞ ከምዚ እየ፣ በዚ እየ ዝኸይድ ትብል ማለት እዩ። ንሳ ኸዓ ኣነ እሞ ከምዚ እየ፣ በዚ እየ ዝኸይድ ትብል ማለት እዩ። እዚ ሕጂ እንታይ ጎይንግ ኤጌንስት እዩ። ትፍልልይካስ ንመፈላለይኻ ትጥቀመሉ ኣለኻ ማለት እዩ። ካሚንግ ቱወርድስ ግን ካብቲ ፍልልይካ፣ ካብቲ ንዓኻ ኣይደንቲፋይ ዝገብረካ ወይ ድማ መንነትካ ካብ ዝኾነ ነገር ወፂኻ ናብኣ ምቕራብ ማለት እዩ። ኣርያም እንታይ ትደሊ ኢለ እንተ ደኣ ሓሲበ በታ ዓቕመይ ናብ ኣርያም ክቐርብ እኽእል እየ። ኣርያም እንዳረሓቐት እንድሕር ከይዳ በዚ መቸም ክፍትን እየ ግን ኣይክቀራረብን እየ። ክልቴና እንተ ደኣ ናብቲ ቱወርድስ ናብ ሓድሕድና እንተ ደኣ ተቐራሪብና ግን ኣርያም ከዓ እንታይ ክትሓስብ፣ ክብረኣብ እንታይ እዩ ዝደሊ ወይ እንታይ እዩ ዝሕሾ፣ ብኸመይ እዩ ዝያዳ ፋንክሽን ዝገብር ኢላ ትሓስብ ኣላ ማለት እዩ። ስለዚ ሃፍወይሲ ንራኸብ ኣለና ማለት እዩ። ስለዚ እቲ ሃፍወይ እንታይ እያ? እሳ በኔሎን ገለመለን ገዛ እዚኣ ትመፅእ፣ ኣነ ከዓ ልቕልቕ። ስለዚ we meet halfway። እታ ኣርያም ዝበለታ ዓባይ ወሳኒት ነገር እኳ ኣብኣ እንታይ ኣላ ከም ትብልዋ ዘለኹም ክብርየይ ሲ፣ ሕጂ ንምሳሌ እቲ ቆፀራ ብጣዕሚ ብጣዕሚ ብሰዓቱ እሙን ዝኾነ ንቆፀራ ዝድንጉ ሰብ ኣይኮነን። 5 ደቂቕ ንዕኡ በቃ ክትኮስ ይደሊ። እቲ ብጣዕሚ ፅሩይ ዝኾነ ሰብ ነቲ ቁሩብ ርስሓት ከማን ዓቕሊ የብሉን። ሕጂ ኣብ ከምዚታት እዩ እቲ ሓዳርካ ግን ተመሊስካስ ኣነ ወላ ንሱ ከምኡ እዩ ኢልካ ተቓባቢልካ ክትሰርሖ ኣብ ክትራኸብ ክገብረካ እምበር ክንዲ ትረሓቕ ዝገብረካ እዚ ዝገርም እዩ። ሎሚ ዝነገርኩምና ዘካፈልኩምና ብሕልፊ ድማ ትምህርቲ ጥራይ ዘይኮነስ ናይ ባዕልኹም ናይ ገዛእ ህይወትኩም በዝን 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 ሓሊፍና ፅቡቕ ነገር ስለተዛረብኩምና ሎም መዓልቲ ኣዝየ ከመስግነኩም ደስ ይብለኒ። ቅድሚ ምውዳእና ግን ብዛዕባ እቲ ተገልግልዎ ዘለኹም ንህዝብና እቲ ዘለኩም ናይ ዩቱብ ፕሮግራምስ ገለ ነገር እንተትዛረቡ ሰባት ካብኡ ከይዶም ካብኡ ገለ ክመሃሩ ምእንቲ እንታይ ከም ዘሎ ንገሩና። ድሕሪኡ ኣብታ እንታይ ዝበሃል ድማ እታ ሊንክ ኣብኣ ከነእትወሎም ኢና። እንታይ እያ እታ ሽማ ናይታ ዩቱብ ቻነልኩም? ኣርያም ኣይትፈልጣን እያ። ማሕበራዊ ሕውየት እያ ትብል። እቲ ራእይኣ ሕውየት ኣብ ዝኾነ ይኹን ማሕበረኮም ንክመፅእ ሲ ዝናፍቕ ዓይነት ክስታይ እዩ። ኣበይ ዝጅመር? ካብ ውልቅኻ፣ ብድሕሪኡ ኣብቶም ቀረባኻ ማለት እዩ። ኣብቶም ቀረባኻ ድማ ካብ ስድራ ቤትካ እዩ ዝኸይድ ማለት እዩ። ኣብ ስድራ ቤትካ ኣብ ምዕባይ ቆልዑ፣ ኣብ ኣሕዋት ዘሎ ዝምድናታት፣ ካብኡ ውፅእ ኢልካ ናብቲ ማሕበረኮምካ ኣብ ምፍታሕ ግርጭታት ክከላኸልዎ ዝኽእሉ ፕሪቨንቲቭ ዝኾኑ ሜላታት፣ ኣብ ሜላታት እዩ እቲ ኣተኩሮና። ስራሕና ከምቲ ዝበልናዮ ኣብ ወልፊ፣ ምስ ወልፊ ዝተሓዝ ኣሎ፣ ምስ ስነ ኣእምራዊ ኩነታት ዝተሓዝ ኩነታት ኣሎ፣ ምስ ዶሜስቲክ ቫይለንስ ወይ ድማ እዚ ዘቤታዊ ዓመፅ ዝበሃል ኣብዚታት ዝተመርኮሰ እዩ። ብድሕሪኡ ድማ ኣብ ማሕበር ወይ ድማ ኣብ ማሕበረኮም ድማ ዘድልዩ ባእታታት ናይ ጥዑይ ማሕበረሰብ ዝከኣለና፣ እታ ትከኣለና ንኡስ ኣበርክቶ ንምብርካት ገለ ቪድዮታት ንለቅቕ። ስለዚ ማሕበራዊ ሕውየት ወይ ድማ ኤሪ ሶሻል ሂሊንግ እያ ትብል። ያ። ክቡራት ተኸታተልቲ መደብና፣ ስለ ዝነበረና ግዜ ብሓቂ ብሓቂ ንእግዚኣብሔር ኣምላኽ ነመስግን። እዞም ፍትዋት ኣሕዋት ግዜኦም ስለ ዝሃቡና ክብርን ኣርያምን ኣዝየ ከመስግነኩም ደስ ይብለኒ። ብጣዕሚ ቢዚ ከም ዝኾንኩም ርዳእኒ። ከምዚ ድማ ክንጥቀመሉ ንኽእል ነገራት ስለ ተዛረብኩምና፣ ንሕብረተሰብና ስለ ትገብርዎ ነገር ኩሉ ናይ ሓቂ ዝፍተወካ ነገር ብጣዕሚ ብጣዕሚ ነመስግነኩም። እግዚኣብሔር ኣምላኽ ይባርኽኩም። ተኸታተልቲ መደብና ብዝቕጽል ሰሙን ክሳዕ ንራኸብ እግዚኣብሔር ኣምላኽ ምስ ኩልና ይኹን። ደሓን ቀንዩ ክንብለኩም ኣብዚ ንፈቱ። Thank you ዳኒ። ጎይታ ይባርክ። ቀንየልና።